ኣብ ሰማይ ዘለዉ መላእኽቲ ንእግዚኣብሔር ኩሉ ግዜ የመስግንዎ። ንሕና ደቂ ሰባት ድማ ብምስልን መልክዕን እግዚኣብሔር ስለ እተፈጠርና ኩሉ ግዜ ንእግዚኣብሔር ከነመስግኖ በረኸት እዩ ንዓና፣ ህያብ እዩ። ከም ህያብ ኢና ክንቆጽሮ ዝግባኣና። ስለምንታይ ንእግዚኣብሔር ኩሉ ግዜ ነመስግኖ? ንሱ ስለ ዝፈጠረና፣ ንኹሉ ህያው ዘበለ ኩሉ ከም ዝነብር ዝገብር፣ ንህይወት ዘድሊ ዘበለ ኩሉ ዝህብ ንሱ ስለ ዝኾነ፣ ብስርሑ ኸዓ ስለ ዘይጋገ፣ ስልጣን ናቱ ስለ ዝኾነ፣ ዝገብሮ ዘበለ ኩሉ ኸዓ ጽቡቕ ስለ ዝኾነ፣ ንእግዚኣብሔር ኩሉ ግዜ ከነመስግኖ ይግብኣና። ንዕኡ ኢና ተጸዊዕና። ኣብ መጽሓፍ ቅዱስ እንታይ ይብል? ኣብ መዝሙር ዳዊት 115 ፍቕዲ 17፣ ምዉታትን ናብ ስቕ ምባል ዝወረዱ ኩሎምን ንእግዚኣብሔር ኣየመስግንዎን እዮም። ንሕና ግና ካብ ሕጂ ክሳዕ ዘለኣለም ንእግዚኣብሔር ከነመስግኖ ኢና። ሃሌሉያ ይብል። ስለዚ ሰብ ብህይወት እንድሕር ኣሎ ከመስግኖ ንእግዚኣብሔር ዕድል ኣለዎ። እንተ ሞይትካ ሞይትካ ኢኻ፣ ከተመስግኖ ኣይትኽእልን ኢኻ። ስለዚ ብህይወትካ ስለ ዘለኻ ንእግዚኣብሔር ከተመስግኖ እዩ ዝግብኣካ። ንእግዚኣብሔር ከተመስግንዮ እዩ ዝግብኣኪ። ምስ ሞትካ ከተመስግኖ ኣይትኽእልን ኢኻ። ብህይወት እንተለኻ ግን ንእግዚኣብሔር ከተመስግኖ ትኽእል። ስለዚ ከምኡ እዩ ዝብለና ዘሎ፣ ምዉታትን ናብ ስቕ ምባል ዝወረዱ ኩሎምን ንእግዚኣብሔር ኣየመስግንዎን እዮም። ንሕና ግና ካብ ሕጂ ክሳዕ ዘለኣለም ንእግዚኣብሔር ከነመስግኖ ኢና። ሃሌሉያ። ሕጂ እዛ መዝሙር እዚኣ እምበኣር ካብዚ ሓሳብ እዚ ብምብጋስ መዝሙር 136 ከንብብ እየ። ናይ ምስጋና መዝሙር እያ። መዝሙር 136። እግዚኣብሔር ሰናይ እሞ ምሕረቱ ንዘለኣለም ይነብር እዩ እሞ ኣመስግንዎ። ምሕረቱ ንዘለኣለም ይነብር እዩ እሞ ንኣምላኽ ኣማልኽቲ ኣመስግንዎ። ምሕረቱ ንዘለኣለም ይነብር እዩ እሞ ንጎይታ ጎይተት ኣመስግንዎ። ምሕረቱ ንዘለኣለም ይነብር እዩ እሞ ነቲ በይኑ ዓብዪ ተኣምራት ዝገበረ። ምሕረቱ ንዘለኣለም ይነብር እዩ እሞ ነቲ በእምሮ ንሰማያት ዝገበረ። ምሕረቱ ንዘለኣለም ይነብር እዩ እሞ ነቲ ንምድሪ ኣብ ልዕሊ ማያት ዝዘርግሓ። ምሕረቱ ንዘለኣለም ይነብር እዩ እሞ ነቲ ዓበይቲ ብርሃናት ዝገበረ። ምሕረቱ ንዘለኣለም ይነብር እዩ እሞ ንጸሓይ ብመዓልቲ ዘሰልጠነ። ምሕረቱ ንዘለኣለም ይነብር እዩ እሞ ንወርሕን ከዋኽብትን ብለይቲ ዘሰልጠነ። ምሕረቱ ንዘለኣለም ይነብር እዩ እሞ ነቲ ንግብጺ ብበኹሮም ዝወቕዐ። ምሕረቱ ንዘለኣለም ይነብር እዩ እሞ ንእስራኤል ከኣ ካብ ማእከሎም ዘውፅአ። ምሕረቱ ንዘለኣለም ይነብር እዩ እሞ ብብርቱዕ ኢድን ብዝርጉሕ ቅልጽምን። ምሕረቱ ንዘለኣለም ይነብር እዩ እሞ ነቲ ንባሕሪ ኤርትራ ኣብ ክልተ ዝመቐለ። ምሕረቱ ንዘለኣለም ይነብር እዩ እሞ ንእስራኤል ከኣ ብማእከላ ዘሕለፈ። ምሕረቱ ንዘለኣለም ይነብር እዩ እሞ ንፈርዖንን ሰራዊቱን ድማ ኣብ ባሕሪ ኤርትራ ዘጥሓለ። ምሕረቱ ንዘለኣለም ይነብር እዩ እሞ ነቲ ንህዝቡ ብበረኻ ኣቢሉ ዝመርሐ። ምሕረቱ ንዘለኣለም ይነብር እዩ እሞ ነቲ ንዓበይቲ ነገስታት ዝወቕዖም። ምሕረቱ ንዘለኣለም ይነብር እዩ እሞ ንስልጡናት ነገስታት ከኣ ዝቐተለ። ምሕረቱ ንዘለኣለም ይነብር እዩ እሞ ንሲሆን ንጉስ ኣሞራውያን። ምሕረቱ ንዘለኣለም ይነብር እዩ እሞ ንኦግ ንጉስ ባሳን ድማ። ምሕረቱ ንዘለኣለም ይነብር እዩ እሞ ምድሮም እውን ንርስቲ ዝሃበ። ምሕረቱ ንዘለኣለም ይነብር እዩ እሞ ንእስራኤል ባርያኡ ዘረስተየ። ምሕረቱ ንዘለኣለም ይነብር እዩ እሞ እቲ ኣብ ውርደትና ዝዘከረና። ምሕረቱ ንዘለኣለም ይነብር እዩ እሞ ካብ መጥቃዕትና ኸኣ ዘናገፈና። ምሕረቱ ንዘለኣለም ይነብር እዩ እሞ እቲ ንኹሉ ስጋ ዝምግብ። ምሕረቱ ንዘለኣለም ይነብር እዩ እሞ ንኣምላኽ ሰማይ ኣመስግንዎ። ተስፋ እገብር ኩልኹም ነዚ ዝሰማዕኹሞ መዝሙር 136 ክትዝምርዋ፣ ከተንብብዋ፣ ተወሳኺ ድማ እግዚኣብሔር ንዓኹም ብሕትኹም ዝገበረልኩም እናዘከርኩም ከተመስግንዎ፣ ንኻልኦት ሰባት ብዝገበረሎም እናሓሰብኩም ከተመስግንዎ፣ ካብ ወፃኢ እውን ኣብ ተፈጥሮ ዝገብሮ ዘበለ ኩሉ እናሓሰብኩም ንእግዚኣብሔር ከተመስግንዎ የዘኻኽረኩም። ደሓን ኩኑ።